በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝወዓልክዎ ጽቡቕ ውዕልኩም ክትኮኑ ድማ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ታሕሳስ ዕለት 12 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ወላዲተ አምላክ ልሳን አንደበት ኩንኒ በዘሎም ማዓንቲ ወርሓዊ በዓል ናይ ሊቀ መላእክት ቅዱስ ሚካኤል አቦና እዩ አሜን። ጸሎቱ በረከቱ አማላድነቱ ምስኩላትና ይኹን። ከምኡውን ክብረ በዓል ናይ አቡነ ሳሙኤል ዘዋልድባ ሰራሪ አንበሳ በረከቶምን ረድኤቶምን ምስኩላትና ይኹን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳን ኣብ ዓብይ ጻድቅ አቡነ ሳሙኤል ዘዋልድባን ናይ ሰማዕታት አንቂጦስ ወፍጢሮስ ዓመታዊ ዕረፍቲ በዓል በሰላም አብጽሐና አሜን። አቦ ሳሙኤል ዘዋሊ ሃገርና ንእልፊ አላፋት ቅዱሳን አፍሪያ እያ። ኣይኮነንዶ ኣብቲ ዝተባረኸ ኣብ ዝቐደመ ዘመን ሎሚ ኸማን ካብ ሃገር ሓሊፎም ንዓለም ዝጽልዩ ኣብ ፈቐዶ በረኻታትን በዓትታትን ዝወደቑ ብዙሓት ኣቦታትናን ኣዴታትናን ኣለውና። ኣብ ውሽጢ ኢትዮጵያ ካብ ዝተለዓሉ ቅዱሳን ሳሙኤላት ፍሉይ ቦታ ኣለዎም። ካብ 20 ዓመታት ፍልሊ ጥራይ 6ኦም ሳሙኤላት ተላዒሎም ካብ ህይወት ቅድስና ክሳብ ስብከተ ወንጌል ካብ ገዳማዊ ህይወት ክሳብ ምናኔ እቲ ጽቡቕ ጎደና ኣርእዮም እዮም። እዚኣቶም ከዓ ኣባ ሳሙኤል ዘዋልድባ፣ ኣባ ሳሙኤል ዘጣሬጣ፣ ኣባ ሳሙኤል ዘቆየጳ፣ ኣባ ሳሙኤል ዘግሺ፣ ኣባ ሳሙኤል ዘሃሌልያን፣ ኣባ ሳሙኤል ዘደብረ ወገግን እዮም። ብተመሳሳሊ ኣብ ግብፂ ንናይ ደብረ ቀልሞን ኮኸብ ወሲኽካ ብዙሓት ሳሙኤላት ተለዓሉ። ናይ ቀደም ኣዴታትና ብሓቂ ስም ምስያም ይኽእልኡ እየን። ሳሙኤል ማለት ሰምዓኒ እግዚአብሔር ስእለት እየ። እግዚአብሔር ንልመናይ ሰምዓኒ ማለት እዩ። ናብቲ ዝቐደመ ነገርና ሞ ንመለስ። ዓብይ ኢትዮጵያዊ ጻድቅ አቡነ ሳሙኤል ዘዋሊ ዝተወልድሉ ኣብ 1300 ክፍለ ዘመን ኣብ 1295 ኣብ ምድሪ ኣኽሱም እዩ። ወለዶም ድማ እስጢፋኖስን ዓመተ ማርያምን ይበሃሉ። ብዘርኢ ሓረጎም ካብ ወገን ካህናት ስለ ዝኾኑ እዞም ጻድቅ ገና ብህፃንነቶም ምስጢራተ ሃይማኖት ሰትዮም እዮም። ነዚ እዩ ዝመስል ድማ ገና ህፃን ከለው ንምናኔ ዝተመነዩ። ካብ ህፃንነቶም ጀሚሮም ንወለዶም ዘገልግሉ ሳሙኤል ትምህርቶም ምስ ፈጸሙ ዝተጓዓዙ ናብ ደብረ በንኮል ነበረ። ኣብቲ ጊዜ ድማ ናይዚ ጻድቅ ወለዲ ዓሪፎም ከም ዝነበሩ ይንገር። ደብረ በንኮል ማለት ናይ ዓብይ ኮከብን ኣበ መነኮሳትን አቡነ መድኃኒነ እግዚእ ገዳም እዩ። መድኃኒነ እግዚእ ንሃገርና ብርሃን ዝኾኑ መንታን ቅዱሳን ከፍርዩ ምስተግሁ እግዚአብሔር ን7ኦም ከዋኸብቲ ሃቦም። ካብ ማእከል እዚኣቶም ድማ እቲ ቀዳማይ አቡነ ሳሙኤል ዘዋልድባ እዮም። እቶም ዝተረፉ ድማ በዓል አቡነ ያሳይ ዘመንዳባ፣ ሳሙኤል ዘጣሬጣ፣ ሳሙኤል ዘቆየጳን፣ ያፍቅረኒ እግዚእ ዘጉጉቤን ዝኣመሰሉ እዮም። አባ ሳሙኤል ምስ 6ኦም ብፀቱ ኮይኖም ኣብ ደብረ በንኮል ንተጋድሎ ኣሃዱ በሉ። ዕንፀይቲ ይሰብሩ፣ ማይ ይቐድሑ፣ እኽሊ ይጥሕኑ፣ ብፍጹም ልቦም ድማ ይእዘዙ። ጎኒ ንጎኒ ድማ ካብ ቅዱስ አበምኔት መድኃኒነ እግዚእ ጽንዓትን ትሕትናን ትሕርምትን ይመሃሩ። ንስርዓተ ገዳም ድማ የጽንዑ ነበሩ። ካብ ጽበቐ ኣገልግሎቶም ዝተለዓለ ድማ ንኹሎም ደስ ከብልዎም ከኣሉ። ኣብዚ ጊዜ እቶም ጻድቅ ኣባ ምኔት ንአቡነ ሳሙኤል ዘዋልን ነቶም 6 ኣበውን ፀዊዖም ንምንኩስና ኣቕረብዎም። ይግባኣኩም እዩ ክብሉ ድማ ኣብ ኣመክሮ ናይ ምንኩስና ኣሰጋገርዎም። በታ መዓልቲ 7ኦም ምስ መንኮሱ ካብ ሰማይ ብርሃን ወሪዱ ብምርኣዩ እዞም ቅዱሳን ከዋኸብቲ ብርሃን ተባሃሉ። ንዝተወሰነ ጊዜ ድማ ኣብቲ ገዳም ኣገልገሉ።
ዘመድ ናይ አቡነ ሳሙኤል ግን እናመፁ ነዚ ጻድቕ ስለ ዘሸገርዎ 7 ቅዱሳን ተመኺሮም ካብ አቦኦም መድኃኒነ እግዚእ ተባሪኾም ካብ ደብረ በንኮል ወፁ። ኩሎም ድማ መንፈስ ቅዱስ ናብ ዝመርሖም ክኸዱ ከለው ሰለስቲኦም ማለት ሳሙኤል ዘዋሊ፣ ያሳይ ዘመዳባን፣ ያፈቅረነ እግዚእን ዘጉጉበን ናብ ጣሻ ኸዱ። አቡ ድማ ንቁሩብ ጊዜ ብሓንሳብ ምስ ጸንሑ ንአገልግሎት ተፈላለዩ። አቡነ ያሳይ ንመንዳባ፣ አቡነ ያፈቅረነ እግዚእ ንጉጉቤ ሒዞም አብኡ ኣብ አከባቢ ጣና ምስ ተረፉ አባ ሳሙኤል ድማ ናብ ዋልድባ ኸዱ። ዋልድባ ኣብ 500 ክፍለ ዘመን ብፍቃድ ጎይታ ዝተመስረተ ክኸውን ከሎ 860 መስረቲ ቅዱሳን ብምስዋሮም ከም ዝጠፍአ ይቁጸር። ስለዝነበረ አቡነ ሳሙኤል እንደገና አቕንዕዎ። እዞም ጻድቕ ኣብ ዋልድባ ናይ መጨረሻ ትሕርምቲ ቅድሚ መሓዞም ኣብቲ ጊዜ ልዑል ናይ ወንጌል አገልግሎት ሂቦም እዮም። ቀፂሎም ድማ ናብርኦም ምስ ግሩማን አራዊት ገበሩ። ኣብቲ ዕለት ኣድሕንኦም ከም እንሪኦ ድማ ንዘመናት ኣብ ሕቖ ኣንበሳ ተፃዓኑ። ንጉሆ ምሸት ብዙሓት ግሩማን አራዊት እናተኸተሉ ንአገልግሎት ደኸሙ። እዞም ጻድቕ ካብ ብዝሒ ትሕርምቲ እኽሊ ገዲፎም ዝተበላሸው ሓምልን መልክዑ ዝለወጠ ማይ ንቁመተ ስጋ ይጥቀሙ ነበሩ። ሓደ መዓልቲ ድማ መድኃኒነ እግዚእ ናብኦም መጺኡ ባረኾም። ንኣካሎም ድማ ብቅዱስ ምራቑ ዓቲቡ ቀብኦም እሞ ኣብዚ ጊዜ ድማ ሓይለ መንፈስ ቅዱስ ተመልኡ። ናይ ክርስቶስ ሕማማት እናሓሰቡ እውን እልፊ ጊዜ ይሰግዱ፣ ንሕቖኦም ይገርፉ ነበሩ። ንእግሮም ብሰንሰለት ኣሲሮም ይጋደዱ ድማ ነበሩ። በዚ ግንባሮም ንኣጋንንቲ ኣሕሊፎም ንፈጣሪኦም ደስ ኣበሉ። ድሕሪ ጻንሒት ድማ ዋልድባ ብመነኮሳት ተመልአ፣ ደቂ መዛሙርቲ በዝሑ። ቀዳማይ ግን ኣባ ዘሩፋኤል ጻድቅ እዩ። አቡነ ሳሙኤል ምስ ድንግል እመቤትና ፍሉይ ፍቕሪ ነበሮም። ዘወትር ቅዳሴኣን ውዳሴኣን ብተመስጦ የብጽሑላ ነበሩ እሞ ፈጺሞም ድማ የመስግንዋ ነበሩ። እዚ ክገብሩ ከለዉ ካብ መሬት ክንዲ ልዕል ኢሎም ይሳፈፉ ነበሩ። ተኸተልቶም ምስጠመዮም ድማ ነቲ ማይ ብቅዳሴ ማርያም ጻዕዳ ሕብስቲ ይገብርዎ ነበሩ። ሶበ አተቦ ለማይ በቅዳሴቺ እንዘይ ይጸሊ ረሰዮ ህብስተ ሳሙኤል ጽጋ ሃይማኖት ዘሃቅለ ዋሊ ምህረተ ወፍትሃ ለተአምርቺ አሃሊ ስረይ ኃጢአትየ ወእጸብየ አቅልሊ እስመ ኩለ ገቢረ ማርያም ትክሊ ከም ዝበለ ሊቅ ማህሌተ ጽጌ። እመብርሃን ድማ ስለ ፍቕሪ ጻዕዳ ዕንቁ ሃበቶም፣ ሰማያዊ ሕብስቲ መገበቶም፣ ንጹህ ዕጣን እውን ኣበርከተትሎም። ን12 ዓመታት ድማ ምስ ናይ ሰማይ ካህናት ዓጠኑ። ድንግል ማርያም ከም ናትካ ውዳሴኣን ቅዳሴይን ብፍቕሪ ንዝደግመለይ ከማልደሉ እየ ምስ በለቶም፣ ጎይታ ድማ ንገዳሞም ንዋልድባ ቀደሳ። ኣቐዲሙ ኣብ ስደቱ ባሪኽዋ ነበረ። ናይዞም ጻድቕ ዜና ፈጺሙ ብዙሕ ስለ ዝኾነ ንሎሚ ኣብዚ ኣኽለና። ናይ አቡነ ዋልድባ ኮኸብ ናይ ዋልድባ ኮኸብ አቡነ ሳሙኤል ዝዓረፉ ታሕሳስ በዝለማዓንቲ 12 ኣብ 1395 ክኸውን ከሎ ዕድሚኦም ድማ 100 ዓመት ነበረ። በረኸት ረድኤቶም ይሕደረና አሜን አሜን ለይኩን። ነዞም ጻድቕ ክብሪ ይግባእ አሜን ብሓቂ። ከምኡውን ዳግማዊ ቂርቆስ ዝተባሃለ ወዲ ቅድስቲ ክርስቶስ ሰምራ ካብ ዕለታት ሓደ መዓልቲ ከምዚ ኮነ። ብጽእቲ ቅድስቲ ኣዴና ክርስቶስ ሰምራ ካብ ማእከል አገልገልታ ሓንቲ ምግባራ ዝኸፍአ ስለ ዝነበረ ብጣዕሚ ምስ ኣባ ሰብጭወታ ክትቁጣዕ ክትብል ናብ ኣፋ ናይ ኣፍ ናይታ አገልጋሊት ናይ እሳት ናይ ሓዊ ንጣሪ ኣተወ። እቲ ንጣር ሓዊ ድማ ክሳብ
ጎረርኣ ስለ ዝኣተወ ነታ ኣገልጋሊታ ቀተላ። ኣብዚ ግዜ ብጽእቲ ቅድስቲ እምነ ክርስቶስ ሰምራ ሰንቢዳ ናብ ካልእ ክፍሊ ኣተወት እሞ ሓጢኣታን እግዚአብሔር እናተናዘዘት ብጣዕሚ ሓዚና ጌጋኣ ምስ ኣጣዓሳ እግዚአብሔር ኣምላኽ ድማ ነታ ብኢዳ ዝሞተት ኣገልጋሊት ምስ ስጋኣ ኣዋሃሂዱ ምእንቲ ከተስአላ ዘለዋ ገንዘብን ሃብትን ገዲፋ ዘለዋ ኩሉ ዘመን ኣገልጋሊቱ ከም እትኸውንን ብፅዓት ወይ ከዓ መብፅዓ ገበረት። እግዚአብሔር ድማ ንጸሎታ ሰሚዑ ነታ ኣገልጋሊታ ካብ ሞታ ተንስኣላ። ኣዴና ቅድስቲ ክርስቶስ ሰምራ ንልመናይ ሸለል ዘይበለ ርህራሄ እውን ካባይ ካብ ባርያኡ ዘይረሓቐ ኣምላኽ ይኽበር ይመስገን ኢላ ብዓቢ ምስጋና ንእግዚአብሔር ምስ ኣመስገነት ኣቐዲማ ዝኣተወቶ ቃል ዘኪራ ድማ ንልብሰ ምንኩስና ቀረበቶ። ንህፃን ወዳ ሒዛ ድማ ናብ ደብረ ሊባኖስ ከደት። ክትከይድ ከላ ድማ ብልስላሴን ብምንክብካብን ዝነበረ የእጋራ ካብ ብዝሒ መንገዲ ካብ ዕንቅፋትን ዝተለዓለ ፈለግ ምስ ኣውፅአ ነቲ ስጋ እናቆረፀት ክትድርብዮ ከላ ድማ መሬት ንመሬት እናፈሰሰ ደብረ ሊባኖስ ገዳም ምስ በፅሐት ኣቐዲማ ነቲ ዝቐረበቶ ልብሰ ምንኩስና ለቢሳ ናብ ናይ ደቂ ኣንስትዮ ገዳም ኣተወት። ቅድስቲ ኣዴና ክርስቶስ ሰምራ ሒዛቶ ዝተሰደደት ወዲ 3 ዓመት ህፃን ግን ወዲ ስለ ዝኾነ ኣብ ኣፍ ደገ ኣቐሚጣቶ ስለ ዝኣተወት እቲ ህፃን ኣምሪር ዋልቀሰ። ኣብዚ ግዜ ድማ ካብተን መነኮታት ሓንቲ እቲ ህፃን ከልቅስ ካብ ዝሓድር ኢላ ናብ በዓታ ከተእትዎ ክትብል ሓለቃ መላእክት ቅዱስ ሚካኤል ነቲ ህፃን መንጢሉ ወሲዱ ኣብ ገነት ኣቐመጦ። ንሱ ድማ ታሕሳስ 29 ተወሊዱ ኣብ 3 ዓመቱ ታሕሳስ 12 ብሄረ ብፁዓን ኣተወ። ብጣዕሚ ኣሕዛኒ ገድሉ ኣብ ደብረ ሊባኖስ ገዳም ይርከብ። ኣሜን። ቅዱሳን አንቂጦስ ወፍጢኖስ ከምኡውን በረኸቶም ሕድረና። እዞም ቅዱሳን ብስጋ ይሕዋት ክኾኑ ከለዉ ፍረ ናይ ዘመነ ሰማዕታት እዮም። ዜና ህይወቶም ክሓስብ ከለኹ ይገርመኒ። ኣብ እሳት ንእስነቶም ብሃይማኖት ጸኒዖም ፍቕሪ ክርስቶስ ከም እሳት ኣብ ልዕሊኦም ይነድድ ነበረ። ብሓቂ ንክርስቶስ ብኸንፈር ዘይኮነስ ብፍጹም ልቦና ምፍታው ከመይ ዝበለ ምዕዳል እዩ። ንክርስቶስ ዝፈተወ ፍቕሪ ናይ ድንግል ኣዲኡን ናይ ቅዱሳን ፈተውቱን ይበዝሓሉ ዳ እምበር ኣይቐነሶን። ቅዱሳን አንቂጦስን ፎጢኖስን ንእስነት ናብራ ንዓለም ከየታለሎም ንሰማዕትነት ንነፍሶም ቀረቡ። ኣይኮነንዶ ንሰብ ንኣራዊት ከማን ዘጨንቕ ዓይነት ስቃይ ተሰሪዑ እንከሎ ብፍጹም ኣይሰንበዱን ኣይፈርሑን። መጀመርታ ንአንቂጦስ ኣቕረብዎ፣ ገረፍዎ ወላ ሓንቲ ኣይኮነን። ብእሳት ኣቃጸልዎ ወላ ሓንቲ ኣይተንከፎን። ንኣናብስት ሃብዎ ንሳቶም ግና ሰገድሉ። ኣብ ጫፍ ኮይኑ ነዚ ኩሉ ዝምልከት ዝነበረ ሓዉ ቆጢኖስ ድማ ዘሊሉ ናብቲ መከራ ኣደባባይ ኣተወ። ሓዊ ናይ ክርስቶስ ስለ ዝኾነ መቸም ኣይተሸንፎን ኢኻ ክብል ዓው ኢሉ ተዛረበ። ኣብዚ ግዜ ድማ ኣብቲ ስፍራ ዝነበሩ ብዙሓት ኣህዛብ ኣምላኽ እዞም መንእሰያት ኣምላኽና እዩ በሉ። መኮንን ድማ 12 ቅዱሳን ምስ ብዙሓት ህዝቢ ኣሰየፎም። ከምዚ ከማይ ዝበለ ሓጢኣተኛ ድማ ብስሞም ከምዚ ክጽሊ ይግባእ። ኣሜን። ሰላም እብል ለአንቂጦስ ማሕበሮ እለ ብእሳት ፈጸሙ ረዊፀ ወተባድሮ ያብጽሑኒ እሉ ምስለ መላእክት ድርገተ ዘምሮ ህይ ኣሃሉ ወሬዛ ነዳየ ኩሉ ኣእምሮ ሃበይ ይዘብጣ ደናግል ከበሮ። ኣርኪኦም ማለት በረኸቶም ይሕደረና። አሜን። ኣምላክ ኣባ ሳሙኤል በኣማላድነቶም ንሃገርና ካብ ኩናት ንህዝባ ካብ ስደት ይሰውረና። ካብቲ መሊኡ ዝተረፈ በረኸቶም ድማ ኣይኽለኣና። ኣሜን። በረኸቶም ይሕደረና። ታሕሳስ 12 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣቡነ ሳሙኤል ዘዋልድባ፣ ቅዱሳን አንቂጦስ ወፈጢኖስ